እንዴ አትብላንታ እንዋ አብድ ገዛ በሐደ ወይልና አንተ አትገብር አንተ አይወለካ ዋ ካልለኒ ይላ በትዛዘ ጸውያትኒ አንተ እርዳከን አሙሬ ብልካ ቅድመ እጅ ዘጋተ መደኝ ነገር ቆና አንተ ቢወት ከክትጻው ምብትእዛዝ እንዴ ካብትእዛዝ ማነው ወጥነ ታይ ማገበር አቲ خاص ደሐ ክታት ኩልካ ኸ ምንሉ ዝራይካ ዘወልዲ ግድን ስለዚህ በለጠ ንገብራብ ነግሮ ገብራብ ድማን አይጸውኒ እዚ ጉዳይ ክልቴን ፈልቶ እየ ግና ካብንዳ ጉይታይ ታሐቢ ያቲ እዚ ጉዳይ ሲ ነው ኸምዳ አቲ خاص ዘወልዲ ፈልጥ እወ ግደ ዘወልዲ ሀብዘ ይተደለ ሽግር ከተወካዩ ዋ ዳን ቦሳይ ጨነቁ ከመይ ዋ ለነብሱ ግብለ እት ምስጢር ካባፍ ይውጾኒ ባሉ እንዳሉ እቲንን አትገዛ ወይ ሰብ ታቆል አኸ ከመላ ታቆል አዳ ዳሃኒያ ካብጽ መዋገላግለኒ ምሳኻን ተውዒለ አፈይ ከይተገደና ይዝውዕልሞ አይተጥፋአኒ አትብል ዶ ወ